سلام تعنا هبلنا كوران تملكتنا مدب وراينا تجمير له لمون كم تلمود قاشة حزنا لكم قريبنا لنا بزي باستوديو EBC كان على نقبر له ديجيتال ترانسفورميشن زملكت زعباينا حزنا هين مين كنملا بزي باستوديو قاشة دما كورم تسقاي بحال ممهرن بعلمية تكنولوجي نيو مسو أبزي باستوديو ناس عن حيت خن قبرينا قاشة لا باستوديو كوربوريشن برودكاستنج إثيوبيا قاعد حن مسأخاي لهم يغني لي فيش أنا وين تعمي مسكين هراي كبران تملكتنا كاب ساعة جميرو مدب وراينا أبتي حزل علنا يزعبا علالنا قبرنات عن حيت خن قبرنا سخاتم ون مسانا خوينكم بزعباتنا العلو حساب ون هين مهين ناولكم أب كجزاهم من بمسكو التلفزيون نخوينكم نتخاتلكم تحساون كتم ما يطلو ختزاتو يلو بزي أقاتامي نلابو زعبانا كمتي زلالوخم زبن تكنولوجيو زبن AI ويم دما سب سرح تكنولوجيو ازي مسرت مقبال دما زبن تكنولوجي تعاطيكا ابا زبوهاو محبراوي قطباون بوليتيكاون غلغالوتات ني محبرسب بزقرب ملكو ويم دما بزقلل ملكو غلغالوت نمهاب ناي ديجيتال ترانسفورميشن سرحتتاتنا تسالوت يوم جماروتات لو سلازي زياتهم مسرت غيرنا ان على لخ نغبر مسانا صنيحهم ملو تحستنا تكاتاتلو بدغامي عديم لهم سناي صنيحت يكون لكم من البات ديجيتال ترانسفورميشن كنبل كلنا نمبزحت يوم تملكتنا قلص لي كوني خليو قلص لهون لهم ون تحليو كم توسخ حوريتا سلازخونهم نمجمر كوننا من انت ديجيتال ترانسفورميشن كنبل كلنا انتي مالتيو كابزبل كابتي حساوسكي نبغس كبرو صبو فش ديجيتال ترانسفورميشن كبهال كلو مجمره اتي اسرارحا استفلاليو سيكتورات زلو مسرارحا أقول الزهبلو ما نم سيكتر حرشة خوني خيل تمرت خوني خيل فاينانس وقامات خوني خيل كونستراكشن كل عينة ظرفتات لصرح لسرح له بس بفلاي اتزد دقاقم سرحتي دقاقم يسرح بزح سمويا زليو سرحت له الصوتي بحافشاتي ناي ورقة سرح ديجيتالايز مقباري ስለዚህ እዚ ናይ ወረቀት ስራሕ ዲጂታላይዝ ምግባር ናልባት 67 ዓመት حليف ክኸውን ይኽእል እዩ እቲ ናይ ወረቀት ስራሕ ናብ ኮምፒውተራት ምእታው እሱ ጥራሕ ዘይኮነስ ኣብ ኮምፒውተር ዝኣተወ ዝተሰብሰበ ዳታ ከዓ ኣናላይዝ ምግባር ማለት እዩ ክትንተን ምግባር ካብ ምትንታን ቀፂሉ ዝመፀ ከዓ እቲ ዝትንተን ነገርስ ሰብ ክትንትኖ ዘይኮነስ AI ክትንትኖ ዝብል ከዓ ብጣዕሚ ሞደርን ዝኾነ ኤጀንቲክ AI ዝበሃል ደረጃ ኣሎ በዚ ዘመን ዝሃብካዩ ዳታ ናብ ዝተፈላለዩ ዓይነት ኢንተርፕሬት ገይሩ እንት ዝገብረካ ማለት ስለዚ ዲጂታል ትራንስፎርሜሽን ማለት ዝሰርሖ ስራሕስ ናብ ኮምፒውተር ጽሑፍ ጥራሕ ዘይኮነ ናብ ኢንተርኔት ኢንተግሬት ገብር ኢንተርኔት ከድል ተኻይኑ ብጣዕሚ ዝሓሹ ኮምፒውተራት ዝሓሹ ንዑ ኮምፒውተር ገብሩ ዝኽእሉ ነገራት ኣብ ሓደ ተቋም ኣብ ሆስፒታል ዲብ ትምህርት ቤት ምህላው እስ ብኡ ተጠቂምካ ዝደጋገም ነገር ናይ ክላሰርና ናይ ወረቀት ጋጋታ ብምትራፍ አውቶሜት ገብር በፍጥነት ትደልዩ ሓበሬታ ተተንቲኑ በግራፋት ከመፀልካ ምግባር በጣም ብዙሕ እዩ በጣም ሰፊሕ እዩ ስለዚ ትራንስፎርም ገብር ከለና አለና ዝበሃል ዝተለመደ ምናልባት ኣብ ሓደ ከባቢ አቀበሌ ዲዩ ኣብ ትምህርት ቤት ዲዩ ናይ ክላሰር ድርድር نوريو نجار بتعمل تراديشنال زخونة السون على ديجيتال مسيو أسرار حاجة زمن اللو سوب زح تقم اللوين من على تكون مثلا خلينا نمبر ناب هو سبوا الله هكورم ديجيتال ترانسفورميشن كن بالكلنا تكالات استفلا لي تكالات مالتي كابت مرتك خواني خليه بتعنا خواني خليه بناي فاينانس تكالات خواني خليه ترانسفورم خجورن تخينهم ناب ترانسفورميشن نحرك حالفو ويمكن استجاجرو تخينهم كمال ومزقبوهم انتين يوم مجمرة قدمي نفتي تكنولوجياتهم تقدمت لنا ورقة داتا تأكيوت داتا أنالايز تغيرو ترجم توهايو قلقالات نابزهب ترجم نمبصح من البعد كمال ومزقبوهم نجارات قدم خونت نولهم نجار اللورم اوكي مولو زخونه ديجيتال ترانسفورميشن نمبصح اتي قند وسانه نجار ياو بقليل خنقمتو نخيل كمبيوترات كله ولو كمبيوترات فاسيليتيز زغبير انرجي كل ነገር ኢንስታሌሽን ውስጥ ተማለ ኸውን ነው ካው ቀጽሉ ነቲ ኮምፒውተር እንታይ የለዩ በተለይ ብዙ ኢንተርፕሬቲንግ ምግባር ኢንተርኔት የለዩ ኢንተርኔት ፓወርፉል ዝኾነ ዘይቆራረጽ ዝሓሸ
ኢንተርኔት ምናልባት 5G ኣብ ሃገርና ኣሎ ይጀሚሩ ብ5G ምዃኑ ጥራሕ ዘይኮነስ ዝተፈላለዩ ናይ ኮምፒቲንግ ፓወር ዘለዎም ኮምፒውተራት ኣብነት ከም ዝናትኩም ትካል ዓብይ ትካላት እንድሕር ኮይኑ ዝሓሹ ኮምፒውተራት ዝሓሸ ዳታ ሰርቨር ክህልዎም ግዴታ አቅም ዘለዎም እዚኦም ግን ክልቲኦም ጥራሕ እኹላት ኣይኮኑን እቲ ኣብኡ ዝሰርሕ ሰራሕተኛ እውን ብዲጂታል ትራንስፎርሜሽን ሞያ ክህልዎ ኣለዎ AI ከመይ ኢንተርፕሬት ይገብር ዳታ ከመይ ገይሩ ይትንትን ዝብል ሓፀርቲ ድዮም ነዋሕቲ ኮርሳት ክወስድ ግዴታ እዩ ስለዚ ኣብ ሓደ ተቋም ሙሉእ ዲጂታል ትራንስፎርሜሽን ንኽትግበር ሓደ ናይቲ ፊዚካል ዝኾነ ኮምፒውተራት የድሊ ካብኡ ናይ ሶፍትዌራትና ናይ ኢንተርኔት ከድሊ ግድን እዩ ቀፂሉ ከዓ እቲ ማለት ንዓኦም ኦፕሬት ገብር ዝኽእል በዓል ሞያ እውን ክስልጥን ግዴታ እዩ ማለት ምስልጣን እንትን ይኮነን ዋን ስኪል ፐር ዴይ ዝብል ፐርሰናል ኣነ ዝጅምረ ሓንቲ ክእለት ብመዓልቲ ንኣብነት ሓንቲ ወርድ ምኽፋት ለማዓንቲ ተተማሂርካ ጽባሕ ከዓ ብዛዕባ ሓንቲ AI ነታ ሞያኻ ከም እንዳገበርካ ኣብዴት ምግባርካ እውን ብተቋም ደረጃ ምስልጣን ስለዚ ሰለስተ ነገራት ይዝሕዝ ማለት እዩ ኢንተርኔት ኮምፒውተርና ስኪል ማለት እዩ ጽቡቕ ምናልባት ከተልዕል ከለኻ ብጣዕሚ ዝምስጡ ብፍላይ ንዘመናት ዝሓለፍናዮም ልዕሊ 40-60 ዓመታት ኣብ ዝማዕበሉ ዓድታት ሓሊፎምዎም ዝበሃል ናይ ዶክመንት ናይ ወረቐት ስራሕትታት ፋይላት ተደርዲሮም ሓንቲ ወረቐት ወይ ዝኾነት ናይ ምስክር ወረቐት ክትእልሽ ኸይድካ ቶም ወረቐት ገለባቢጥካ ንምርካብ ምስኡ ከዓ ናይ ጥዕና ፀገማት ዘለዎ ቶም ፋይላት ንብዙሕ ዓመታት ዝፀንሑ ምዃኖም ኣብኡ ዘሎ ዶሮና ናብቲ ሰብ ወይ ከዓ ዝናብ ናይ ምንጥብጣብ ዕድል ታሊዎ ከዓ ኣብኡ ዝፈጥሮ ጨና ብጣዕሚ ብዙሕ ዋጋ ዘኽፍል እዩ ስለዚ እዚ ናብ ዲጂታል እንድሕር ተቐይሩ ብዙሕ ነገራት ከቕልል ዝኽእል ብዙሕ ነገር ለውጢ ከምፅእ ዝኽእል እዩ ቀሊል ናይ ግልጋሎት ቀረብ እውን ምስ ጥዕና እውን ህጣዓም ዝኽእል ስለዚ ንዚኦም ግን ቶም ዝበልካዮም ናይ ኮምፒውተር ስራሕትታት እቲ በዓል ሞያ ስኪል ዘለዎ እቲ ናይ ሶፍትዌር ስራሕትታት ብፍላይ እቲ ሰብ ሓይሊ ክሽከሞ ዝኽእል እዚ ራን ክገብል ዝኽእል በዓል ሞያ ምፍጣር ስኪል ምፍጣር ከዓ እቲ ዝዓበየ ጉዳይ እዩ ስለዚ እዚኦም ኣብ መንገዲ ሒዝና ኣብ መንገዲ ኣብ ጉዕዞ ጀሚርና ኣለና ማለት ንኽእል ኢና ከም ኢትዮጵያ ምናልባት ኣብ ዝሓለፈ 5 ዓመታት ዲጂታል ኢትዮጵያ 2025 ወዲእና ናብ ዲጂታል ኢትዮጵያ 2030 ተሸጋጊርና ኣለና እዚኦም መርአይ ክኾኑ ዝኽእሉ ኣብ ስራሕትታት ኣብ ፋይናንስ ትካላት ዝገበርናዮም ለውጥታት ኣለዉ ብፍላይ ምስቲ ናይ ሪፎርም ስራሕትታት ተታሒዙ ብፍላይ ኸዚ ከዓ ኸይድና ናብ ናይ AI ዩኒቨርሲቲ ንምኽፋት እውን ብመንግስቲ ደረጃ ዓላዊ ኮይኑ ጉዕዞ እውን ጀሚርና ኣለና ኸዚ እንታይ የልዕሉ ገለገለ ሰባት ናይ AI እንድሕር ኣልዒልካ ሕዚ ግዚኡ ንኢትዮጵያ ኣይኮነን ዝበሃል ኣሎ ማእዝዳ ኣይተልካ መልሲ ዘይርከበሉ በብግዚኡ እቲ ወለዶን ናይ ባዕሉ እጃማ በርኪቱ እንድሕር ዘይኸይዱ ንፅባሕ ኢልካ እንድሕር ኣሚጥካዮም ማእዘ ኢኻ ክተርክበሎም ዝኽእል ልብል ካሊእ ሕቶ ከልዕል ዝኽእል ግን ሕዚ ይኾነ ግዚኡ ሕዚ ናይ እንጀራ ሕቶ እዩ ዘለና ዓይነት ወግዕታት ኣለዉ ስለዚ ኸዚ ዘለና ኣሎ ኢትዮጵያ ኣብዚ ኸዚ እዋን ኮይንካ እዚ ተግባራዊ ንምግባር ዘኽእል ባይታ ኣለና ኢልና ንምውሳድ ንኽእል ዶ ከም በዓል ሞያ ከመይ ኢኻ ትሪኦን ማለት እወ እንደውም እንታይ ዝበሃል ነገር ኣሎ መሲልካ እንደውም ኣሕፀረ ቢልና ክንገልጻሲ ማለት እቲ ብተደጋጋሚ ዝተፈላለዩ ሚድያ እንኳን ገሊፀ ይኾን እንዴ እንታይ እዩ ሌት ካመር ኣድቫንቴጅ ዝበሃል ኣሎ ማለት እቲ ቴክኖሎጂ ሕጂ ናይ ቴክኖሎጂ ናይ ሓበሬታ ነፃነት ዘለዎ ዓለም ኢና ንነብር ዘለና ስለዚ ምስቶም ብጣዕሚ ሓቢኦም ንዘመናት ተጠቐምሉ ቴክኖሎጂ ማዕረ ናይ ምጥቃም ማዕረ እዚ ቴክኖሎጂታት ራን ናይ ምግባር ዕድል ተዋሂብና ስለዚ እዚ ማለት እንታይ ማለት ሃገርና ትራንስፎርም ንግባር ሃገርና ዲጂታሊ ትራንስፎርም ጌርና ናብ ምዕባለ ንምብጻሕ ብጣዕሚ ዕድሉ ሰፊሕ እዩ ማለት እዩ ስለዚ ሓደ ሰባት ሕጂ ከምዚ ናይ ራእይ 2030 ዝብል ናይ መንግስቲ እንትን ኣነ እንቶም ከምኡ ዝሓስቡ መራሕቲ ናይ መንግስቲ ካብ ጠቅላይ ሚኒስትር ጀሚሩ ብጣዕሚ ኣፕሪሺየት ዝገብር ክብር ኣለኒ ማለት እዩ ንምንታይ ምክንያቱ ካብዚ ዓለም ተኸዶ ዘላ ነገርስ ከነምልጥ ኣይንኽእልን ዲጂታል ትራንስፎርሜሽን ባዕሉ እንጀራ እዩ ቅርሺ እዩ ምናልባት እዞም ፍሪላንሰር ኣብ ኢትዮጵያ በዓት ዲጂታል ዝሰርሑ ቆልዑ ልዕልቲ ትራዲሽናል ዝኾነ ነጋዴ ብጣዕሚ ቢልዮነራት እና ሚልዮነራት ይኾኑ ኣለዉ እዮም ስለዚ ቅጫ እዩ ዘድልየና እንጀራ እዩ ዘድልየና ኢሎም ንዝሓስቡ ሰባት እሱ እውን ዝዓበየ ምናልባት ሪሰርች ናይ ዝቐረባ ግዜ ሪሰርች ምናልባት ኣርቲክል ረሲዐ ኣለኹ እምበር
أبز قصة الحمشت عامتات أب عالمنا خرائي زخونو بليونرات أتهم بديجيتال ترانسفورميشن بAI بعلم تقامم ران جورو زخول اليوم ماله سلازي سب أجزء خوينو حجي عدلات نشتي ندحر ستارت اب تبيللو هافتام نايم خوان عدلو انتني خالي تنتبي بطعم سب زشي ود زمسلني AI انتايو AI دي حج زلينا خوينو بإثيوبيا درجة يلم زحسو سبات له AI كوب اب موبايل يلو يلم زحسو سبات ون له انا حد غزي انتني زي مفلات صقم يبلن ግን AI اب عدنا نخسرح اب كالوت عدتات منالوت اب تشاينا نا اب يونايتد كينغدم نا USA ديبند خوينا اينانتن ስለዚህ AI ዩኒቨርስ خمسرت ከሎ እንታይ ይዝግበር ዳታ አይና ናይ ኢትዮጵያውያን ዳታ ኣብ ክላውድ ኮምፒውቲንግ ተሰብሲቡ ናይ ባዕልና ናይ ዳታ ነፃነት እንተዘይ ኮይኑ ኮሎናይዜሽን ይዝ ኮን ብዳታ ስቆጣጸርና ኣሎ ቅኝ ግዛት ማለት ካብቱ ቅኝ ግዛት ናይ ዲጂታላይዜሽን ቅኝ ግዛት ንኽንወጽ እዩ ዝሕግዝ ናይ ባዕልና ዩኒቨርሲቲ ናይ ባዕልና ኮምፒውቲንግ ካሊ ጥቕምታት ኣለዎ ኣነ ግን ናይ ዳታ ነፃነት ክህልወና ከም ቻይና ከም ጃፓን ዓብይ ዕድል ይህብ ኢለ ዝሓስብ ማለት እዩ እቲ ናይ መጀመርያ ዩኒቨርሲቲ ኦፍ ዱባይ ዘለውን ንዕኡን ምግባር እዩ ዱባይ እዞም መሐመድ ቢን ሳልማን ዝኸፈትዎ ማለት እዩ ስለዚ እዘን ክልተ ነጥብታት መብዛሕትኦም ኣድማፅትና ትኹረት ክብለን ኣለዉ ንሕና ብነፃነት ዲጂታላይዜሽን ድሕረ ተኣታቲና ብዓድና ሃፍትን ምዕባለን እንጀራን እዩ ካልኣይ ከዓቲ AI ዩኒቨርሲቲ ዝበሃል ዘለኻ ናይ ክላውድ ኮምፒውቲንግ ነፃነት ዝበልና እዩ ናይ ሓበሬታ ነፃነት ናይ ሓበሬታ ነፃነት ላዕላውነትና እውን ነረጋግፀሉ እዩ ምናልባት ኣብ ካልኦት ሃገራት ዲፐንድ ዝኾነ ወይ ድማ መሰረት ዝገበረ ናይ ዳታ ሲስተም ወይ ናይ ዳታ ስርዓት እንድሕር ሃሊና ብተን ሃገራት ሳተን ሰናይ ድሌት ዝምራሕ ናይ ድሕንነትና እውን ናይ ሳይበር ሴኩሪቲና እውን ብኡ ልክዕ ናይ ቲ ዳታ ስርዓትና እውን ብኡ ልክዕ እዩ ብኣቶም እዩ ዝምዘን ብኣቶም ሰናይ ድሌት እውን እዩ ዝውሰን ንምባል እዩ ክንምለሶ ኢና ና AI ቅድም ኢልካ እውን ኣብዚ ሞያ እዚ ብዙሕ ትነጥፍ ዘለኻ ስለ ዝኾንካ AI ኣብዚ ዘመን ዝበፅሕዎ ዘሎ ምናልባት ኣነ ሕዚ ሓደ ጋዜጠኛ እየ ኣነ ጋዜጠኛ ኮይነ ከም ሰብ ክሰርሕ ከለኹ ብAI ድማ ንዓይ ክትክእ ዝኽእል ምስራሕ ክስካዕ ዝተኽኣለሉ ኣብ ካብዚ ሓሊፉ ኣብ ናይ ሕክምና ቴክኖሎጂ ኣብ ናይ ትምህርቲ ቴክኖሎጂ ኣብ ናይ ሕርሻ ወይ ናይ ኣግሪካልቸራል ቴክኖሎጂ እውን AI ዓብይ ብፅሒት ዘለዎ እዩ ብፍላይ እቲ ፍርያት ንኽምዕብል እቲ ፍርያት ዝሐሸ ንክኸውን ካብ ናይ ሰብ ጉልበት ነፃ ብዝኾነ ወይ ድማ ካብ ናይ ሰብ ጉልበት መሰልቸይን ብጣዕሚ መድከምን ዝኾነ ጉልበታት ዝደጋገም ከድሕን ዝኽእል መስርሕ ከተኣታተልና ዝኽእል ቴክኖሎጂ እዩ AI ምናልባት እስኪ ኣብዚ ንስኻ ከም ሓደ መምህር እውን እዚ AI ብቐሊሉ ሰባት ተረዲኦም ወናበ ተግባሩ ወይ ናበ ስርሑ ብቐሊሉ ክርድእዎ ብዝኽእሉ መልክዕ AI ከመይ ኢኻ ትገልጾ ከዚ ሓደ መምህር ተኪኡ ክሰርሕ ተኮይኑ ናይ ሓደ ናይ AI ውፅኢት ስርሒት ንተመልከት ብቐሊሉ ከመይ ተረድእለይ ትኽእል ጽቡቕ መጀመርያ ካባኻ ክጅምር ካብ ጋዜጠኛ እንታይ ይሰርሕ ስክሪፕት ይጽሕፍ AI ስክሪፕት ክጽሕፍ ይኽእል እዩ ጋዜጠኛ እንታይ ይሰርሕ ዜና ይነብብ AI ዜና ከነብብ ይኽእል እዩ ጋዜጠኛ ይትንትን AI ክትንትን ይኽእል እዩ ኣብዚኣ ግን ጥንቃቐ ክገብሩ ዘለኩም ሰባት እዚ ዝኹሉ ተኪእና እዩ ዝብል ስግኣት ኣሎ ኖ በጭራሽ ንኸነብብ ስክሪፕት ንኽጽሕፍ ምናልባት ንኽትንትን ተግብሮ ዘለኻ ስኻ ባዕልኻ ኢኻ ስኻ ተዘይለኻ ይሰርሕን ማለት እዩ ማኒፕሌት ልገብሮ ነ ስለዚ ዘሰልቹ ዝደጋገም ነገራት እዩ ዘትረፈልካ ማለት እዩ መምህር እንታይ ይሰርሕ ኢልካ ሕተተኒ መምህር ለይተስእ የንብብ ተምሃሮ ፅባሕ ከነእምር ማለት እዩ ስለዚ በቃ ንፅባሕ ዘምህራ ካብ ፔጅ እዚኣ ካብ ፔጅ 10 ስጋብ 13 እያ ኢሉ እዚ ኣውፀለ ኢሉ ነቲ የውፀሉ ሕቶታት የውፀሉ ኣቀራርባ ከመይ ሞደርን ዝኾነ ናይ ዓለም መምሃራ ከመይ ክኾን ከም ዘለዎ እውን ኮፍ የብለሉ ስለዚ እቲ መምህር ቦምብ ኮይኑ ከይደኸመ ኣብ ክላስ ከምህር የኽእሎ ማለት ምናልባት እውን AI እውን ክትመስሎም ትኽእል ያው ቅድሚ እታውና ከምዚ ነገር እኳ ሚስተር AI ደኻ ወይስ ባዕልኻ ይብል ሓደ ግዜ ቪድዮ ሰደለም ከለኹ ማለት እና እሱ ኣሎ ኣብ ሕክምና ተኸይድካ በነገራችን ላይ ብጣዕሚ ሰብ ትኹረት ዘይሃቦ ናይ ሕክምና እንትን እዩ
ናይ መድሓኒት ፋብሪካታት ኣብዚ ሕጂ ሰዓት ብኤአይ ዲቴክት እንዳገበራ 4-5 ዓመታት ዝውድእ ዝነበረ ናይ ሕክምና ውፅኢት ብሰሙናት ኤአይ ዲቴክት እንዳገበረ ሪአክሽኑ እንዳነገረ ኣብ ሓፂር ግዜ መድሓኒት ክምረቱ ይገብርሉ ሰርጅን ዝገብሩ ሮቦታት ኣለዎ እዮም ስለዚ ናው እንድሕር ከይና ብጣዕሚ ሰፊሕ ስለዚ ሕድሕድ ሴክተር ኣብ ሴክተር ዝስራሕ ነገር ስታይ እዩ በተለይ ዝደጋገም ዝሰልጂ ባዕሉ ሪፕሌስ ገብር ይኽእል እዩ ከንደይልና ስለዚ ኤአይ ታይ ረብሓ ሒዙልና መፅኡ ኣሎ ክንብል ንኽእል ካዚ ንኣብነት ብንጀራ መፂኻኒ ከይብለካ ኣነ ኤአይ ጋዜጠኛ ዝትክእ ተኮይኑ ናተይ እንጀራ መንጢሉ ወይ ካብ ስራሕ ኣውዒሉን ኣሎ ከይብል ገሊጽካ እንደ አንተ ከምዚያ ንግለጽ ስኻ ኸዚ እቲ እዚ ልክሰርሕ ትገብሮ ኣለኻ ስኻ ኢኻ ኣነ እየ ፊድ ክገብሮ ዝኾነ ሓበሬታ ይቦ እሱ መሰረት ገይሩ ኣናላይዝ ገይሩ ኦርጋናይዝ ገይሩ ወይም ድማ ቀነባቢሩ ብዝሐሸ መልክዑ ንክቐርብ ዝገብሮ ኤአይ ይኾን ኣሎ ግን ብዘይካ ሰብ ከዓ ይሰርሕን ዋና ሰብ ማንእታይ ዝበሃል እዚ ስራሕ ንክሰርሕስ ከም ኸዚ ለኣብነት ኣብ ሓደ ትካል ዘሎ ማናጀር ኣብቲ ትካል ዘለው ስራሕታት ስራሕ ከፋፊሉ ንሰብ ዝህቦም እቲ ማናጀር እዩ ስለዚ ኤአይ እውን ከምኡ እዩ ሰብ እዩ ናይቲ ኤአይ ማናጀር ትኮን ንስኻ ከም ጋዜጠኛስ ነቲ ኤአይ ማኔጅ ትገብሮ ሽዑ ስራሕቲ ይሰርሐልካ በነገራችን ላይ ብሓንቲ ቃል ከረድእ ይኽእል ኣነ መምህር እውን ስለ ዝኾንኩ ጽቡቕ ቴክኖሎጂ እንታይ እዩ ሮሉ እንድሕር ኢልካኒ ፍሽ ቴክኖሎጂ ስራሑ እንታይ ድዩ ስራሕ ምቕላል እዩ ዝደጋገም ዘሰልች ነገር እዩ ዘቐልል ካሊእ ዴፊኒሽን የብሉን ስለዚ ስራሕ ያቐልለልካ ድኻምካ ይቐንሰልካ እምበር ምሕሳብካ ጠጠው ከተብል ይገብረካ ማለት ይኮነን ሰባት ኣብዚኦም ዝጋገዩ ስለዚ ፍሽ እንታይ ዓይነት ዜና ከተቐርብ ከም ዘለካ ለማዓንቲ ኣብ ጎግል ኒውስ ዲኻ ገለገለታት ሰብሲብካ ርእሲ ትቦ ጽሒፉ ተንቲኑ ይቕርበልካ ማለት እዩ አትሊስት ትጽሕፋ ስክሪፕት በአምሓርኛ በእንግሊዘኛ በግዕዝ ከይተረፈ ጽሒፉ ይቀርበልካ ማለት እዩ እሱ እዩ ድኻም እዩ ዝቕንስ በነገራችን ላይ ኣብዚያ አይን ለቃቀን እዚኣ ጥራሕ ዘይኮነስ እቲ ጀነሬቲቭ ኤአይ ምስ ሓለፍና ናብ ኤጀንቲክ ኤአይ እንድሕር ከይድካ ግን ፕሮግራም ትገብሮሞ ኦቶሜት ዝገብሩውን ኣሎ እዩ ንኣብነት ስኻ ዲዛይን ጌርካ ተቐምጦ ዶ ካብኡ ንሶምን ዜና ከምብበልካ ይኽእል እዩ ብታ ዝሃብካዮ ዲዛይን መሰረት ማለት እዩ ኣብነት ሶምን 3 ግዜ እንድሕር ኣብዛ ስቱድዮ ትርከብ ኮንካ ነተን ሶምን ተቕረበን ትንተናታት ናይ ሬድዮ ኹን ናይ ቴሌቪዥን ፕሮግራም ጌርካ ትቦ ሽዑ ባዕሉ የመሓላልፎ ማለት እዩ ዝገርም እዩ ክንምለስ ኢና ምናልባት ግን ኣብ ኣሉታዊ ጽልዋ ከዚ ወለዲ ዘልዕልቡ ሕቶታት ኣሎ ብዛዕባ ኤአይ ንኣብነት እዚ ቻት ጂቲፒ ዝበሃል ተምሃሮ ኣብ ትምህርቲ ቤት ዝተዋሃቦም ኣሳይመንት ወይም ዝተዋሃቦም ገዛዕዮ ባዕሎም አንቢቦም ዝተፈላለዩ ሓሳባት ሓቲቶም እውን ወለዶም ወይም ካብኦም ዝዓቐብ መምሃራኖም እውን ሓቲቶም ከይርዱ ሕቶ ዝተዋሃቦም ብቻት ጂቲፒ ኣእትዮም ሰሪሖም ንኽምለሱ ይገብሮም ስለዚ እቲ ወለዶ ካብ ፍልጠት ነፃን ወይም ካብ ፃዕሪ ተይደኸመ ንኽቕፅል ዝገብር ኣሉታዊ ጽልዋ የብሉ እንዶ ዝብል ሕቶታት ይለዓል እዮም ንስኻም ኢኻ ትሪኡ እዚ ኦኬ ከም መምህር ብሞያይ እንዲኻ መፂኻኒ ኣነ ካሪኩለም ክቕየር ኣለዎ ኢለ ካብ ዝሓስቡ ቦልድ ካብ ዝዛረቡ ብኮንፊደንስ ካብ ዝዛረቡ ሓደ ካሪኩለም ክቕየር ኣለዎ እቲ ትራዲሽናት ዝመፃናዮ ኣነስኻ ተማሃርናዮ ናይ ካሪኩለም ስርዓት ክቕየር ኣለዎ ምክንያቱ ቀዲሞምና ከይዶም ተማሃሩ ንኣብነት ከምብቡ እንድሕር ደልዮም ምንባብ ጥራሕ ዘይኮነ ፊዚካልስ ብኦዲዮ ገይሩ ብቪድዮ ገይሩ ሰርሒቦም ኣሎ ስለዚ መምህር እውን ትራንስፎርም እንድሕር ዘይገይሩ እቲ ካሪኩለም እውን ትራንስፎርም ክንገብር እንድሕር ዘይክኢሉ ዝረኸብዎ ሪሶርስ ዲዛይን ጌርና ኣብነት ብጣዕሚ ዘዘናግዑ ሞባይሎም ዘሎ ትምህርቲ ናብኡ ከነምፅእ ተዘይክኢልና ንሶም ተምሃሮ እንደገና ባዕሎም ክገልፁ ኣብዚ ዘመን ዝዓበየ ኣነንስኻ ንብሎ ዘለና ኮሚኒኬሽን እዩ ሃፍቲ ኮሚኒኬት ገብሩ ካብ ቻት ጂፒቲ የምፅዎ ካብ ጀመናይ የምፅዎ ካብ ማንም ኢንፎርሜሽን ሰብሲቦም የምፅዎ እሱ ክብልዎ ክኽእሉ ኣለዎ ኣብ ነባራዊ ዓለም ንኽብልዎ ካሪኩለም ዲዛይን ክንገብሮ ኣለና ሪዲዛይን ክንገብሮ ክንክእል ኣለና ማለት እዩ ተዘይኮይኑ ኣብ ዩኒቨርሲቲ ዘለው ተምሃሮም ክድብሮም እዩ ኣብ ሃይ ስኩል ዘለው ኢቭን ኣብ ኤሌመንተሪ ስለዚ ተምሃሮ እቲ ካሪኩለም ኣብ ንኣብነት ሓንቲ ኤግዛምፕል ካላካ ነብን ዝበሃል ሓደ ግለሰብ ዝጀመሮ ናይ ትምህርቲ ስርዓት ናይ ቱቶሪያል ሙሉእ ኣብ ብዙሕ ናይ ኣሜሪካ ስቴታት ከም መምሃር ኮይኑ ይግልገል ኣሎ ማለት እዩ
በቃ ተማሮ ገዘኦም ለው በቃ ሙሉ ኮርሳት ለው እሱ እንዳራዩ እንዳተማሩ ንትምህርት ቤት ዝኸዱ እንታይ እዚ ሂማን ዝኾነ ስምዒት ኢሞሽን ሼር ንምግባር እዮም ዝኸዱ ማለት ስለዚ እቲ ካሪኩለምና ከመይ ጌርና ስነ ልቦናኦም እንዳሓለና ዘንብብዎ ክንመርጸሎም ከም መምህራነ ዝመሃርዎን ዘንብብዎን ንኽመርጹ ዲዛይን ክገብር ዘለና እምበር ቦልድ ኮይኑ ከም ዝቀደም ኤክስ ኤፍ ኦፍ ኤክስ ኢኳልስ ቱ ኢለ ቦስ ዝገብረሉ ዕድል የለን ሶ ጉዳኣት ኣለዎ እቲ ካሪኩለም ድሕር ዘይ ቀይርናዮ ኮይና ፍሽ ብትኽክል ፀገም ክህልዎ እዩ ስለዚ ፀገም እንትንግባር ካሪኩለሙ ተቀራርባናል ዲዛይን ስርዓተ ትምህርትና ምስትኽኻል እዩ ዝግበአና እምበር ካብኡ ኸነምልጥ ኣይንኽእል ኣሉታዊ ፅዑንቶ ኣለዎ ኢልና ንድሕሪት የለን ትውሕጅስ በቃ በፂሑ ኣሎ ማለት እዩ ግርም ስለዚ እዚ ናይ ቴክኖሎጂ ውፅኢት ቴክኖሎጂ ብፍላይ ምስ ሰብ ሰራሕ ብልሒ ወይ አርቲፊሻል ኢንተለጀንስ ዝበሃል እንተተሓዝ ተለና ሓደ እቲ ግዜ ብግቡእ ንክትጥቀመሉ ዝገብር እዩ ቅልጡፍ ግልጋሎት እውን ንምሃብ ንኣብነት ተገልገልቲ ወይ ሰርቪስ ፕሮቫይደር ዝኾነ ትካል እንድሕር ሃልዩ ኣገልግሎቱ ወይ ሰርቪሱ ብግቡእ ንክህብ ቅልጡፍ ፍጥነት ንክህብ ዝገብር እዩ ብቐሊሉ እውን ብዙሕ ግልጋሎት ኣብ ሓደ ማእኸል ገይሩ ከውህብ ዝኽእል መስርሕ እውን ዘተኣታትው ጠቃሚ ዝኾነ ቴክኖሎጂ ኣብ ሓደ እዋን ብዙሕ ግልጋሎት ኣብ ሓደ እዋን እውን ዝተፈላለዩ ግልጋሎታት ከውህብ ዝኽእል እዩ ምናልባት ኣብ ኢትዮጵያ እውን ኣብ ቀረባ እዋን ዝጀመርናዮም ሙከራታት ኣለዉ ከም ሓደ ፓይለት ፕሮጀክት እናተገበሩ ዝውሰዱ ከዚ መሶብ ሓደ መስኮት ኣገልግሎት ኢልና ዝጀመርና የለና ኣብ ኢትዮጵያ ብክቡር ቀዳማይ ሚኒስተር ዶክተር ኣብይ ኣሕመድ ዕላው ዝተገበረ እዚ እንታይ ኣብ ሓደ መስኮት እዚ ብኤአይ ዝተሓገዘ እዩ ብዙሕ እዚ ናይ ፋይዳ ዲጂታል አይዲ መሰረት ምግባር ሓደ ተገልጋላይ ኣብ ሓደ ትካል ወይ መብገፁ ኮይኑ ብዙሕ ግልጋሎታት ክረክበሉ ዝኽእል ካብ ወረቐት ነፃ ዝኾነ ካብ ድኻም ካብ ዝተፈላለዩ ምንግልታዓት ርሕቀት እውን ዘይሓፀሮ ኣገልግሎት ክረክበሉ ዝኽእል መስርሕ እውን ዘተኣታቲ እዩ ኢልካ ምውሳድ ዝከኣል እዩ በነገራችን ላይ ኣብዚኣ ከቋርፀካስ ካብ ወረቐት ጥራሕ ዘይኮነስ ካብ ስርቂ እውን የድሕን እዩ ትኽክል ካብ ስርቂ እውን ዘድሕን እዩ ካብዚ ሓሊፍና እቲ ናይ ዲጂታል ቴክኖሎጂ ኣብ ሓደ ግዜ ተሰሪሑ ኣብ ሓደ እዋን ዝዛዘም ኣይኮነን ብቐፃልነት እውን እቲ ቴክኖሎጂ እውን ኣብ ማዕበለ ተቀያየራይ ዝኾነ ዓለም ኣብ ተቀያየራይ ዝኾነ ግዜ ኮይንካ ምስቲ ግዜ ዝጠልዎ እናማዕበልካሉ ትኸድ እዋናት ዝጠልብ እዩ እሞ ምናልባት እቲ ሕዚ ጀሚርና ዘለና እቲ ናይ 2030 ስትራቴጂ ወይ እቅድ ዲጂታል ኢትዮጵያ ንምፍጣር ተታሒዙ ዘሎ ኣብ ሽቱ ንክበቅዕ ዝተፈላለዩ ምንቅስቃሳት ኣለዉ እዮም ከምቲ ዝፍለጥ እዚ ናይ ስታርትኣፕ ዝበሃል እዚ ናይ ኮደር ስልጠናታት እውን በቢ ዕድመ ክልሉ ንተምሃሮ ንህፃናት ንበፃሕቲ ምናልባት ቀፃላይ ዘሎ ናይ ቴክኖሎጂ ጠለብ ክመሉ ዝኽእሉ ህፃናት እዮም ናፈረዩ ዝኸድ ዘለዉ ስለዚ እዚ እቲ ናይ ዲጂታል ትራንስፎርሜሽን እንብሎ ኣበይ ጀሚሮ ይውድእ ንብሎ ኣበይ ጀሚሩ ያው بقليل المزرعة أبي جميرون ساقم يقولون نملاس ألان تورين زبال بسوساتات أبى ثبرت ألان تورين زبال سبنيرو ماشينات يحسبوا له يلو حتى العلو أو ماشينات كحسب يخلوا ذيلو كاو مكررات غيرهم ما بحمسان جلن أما تمرت تعيلو تي artificial intelligence مثل نجار ماشين مستشيز مستني عالمنا قدام هاي تشيز زشنا في نمرة وداديرهم نتينا يسب تشيز صوت شني في وقت ماشين مالتي كاوي جميرو intelligence كاو عند صفحة بزحات أب nuclear أب finance بزح نجار تتقيمهم اليوم السم كاو جميرو أبانا مسيح حج دارجنا صايب مالت تقدم زبالكو هاتنا data security ناتنا data نسألت قرحينا أتشوفنا مقبرنا ناب cloud computing نامنا يبعدنا كلمة زلنا نمبر بزح نجارات أنت نجبر لي بدرجة بالنسائي مالتي أبزي أجن كان من اللي تين خيل بتعبيز دقاق ما كان من اللي تين خيل ما كهاب تكنولوجي نجارس عملتنا عصاصينا انجرا إذا لينا قلتاتيلنا السخيته مهارنا تطو كنبل أين خيل زبعاسة devastating زخانة نجارسهم دا تقصاص أرونا بعلميات زي بالنا كالي كورساتنا معلو تراخوني مالتي نابي يزقصل ياو درجات اللوي بجمرة traditional AI نيرو traditional AI تاعي يجبر نيرو زخانة داتا تبعه أو حد كمبيوتر ويكعب زخانة سيرفر سداتا انتربريت ندا جبره يتنتن قله شعود إنك نيرو
ካው ኤጀንቲክ ኤአይ ዝበሃል መጽዩ ኤጀንቲክ ኤአይ ከዓ ንእሽተይ ሪዝኒንግ ናይ ምግባር ኣብ ሕጂ ዘለናዩ ሪዝን ምግባር ሓሲቡ ኣሰዳሲሉ ብኢሜጅ ብናም መልክዕ ክህብ ጀሚሩ እንደገና ከዓ ንዓኻ ከምዚ ሕጂ ንዕሎ ዝነበርና ከም ጋዜጠኛ ከም ንዓይ ስርሐኒ ተልካዮስ ፎቶ እና ቪድዮ ሂብካዮ ከንብብ ዝኽእል ማለት ኤጀንቲክ ኤጀንት ማለት ንዓኻ ኤጀንት ማለት ወኪልኒ ንዓኻ ወኪሉ ክሰርሕ ዝኽእል ማለት እዩ ግን ብናትካ ትእዛዝ ንዓኻ ወኪሉ ክሰርሕ ብናትካ ትእዛዝ ማለት ቀፂሉ ሕጂ ኣብ ዓለም ብጣዕሚ ነጋጋር ዝኾን ዘሎ ግን ዚ ጀነሬቲቭ ኤአይ ወይ ከዓ ሲንቴቲክ ኤአይ ዝበሃል ናይ መጨረሻ ደረጃ መጨረሻው ክኾነ ይመስለኒ እሱ ዳርጋ ዳታ ምሳብካዮስ ሓደ ሃገር ኣጠቃላሊ ኮንትሮል ክገብር ዝኽእል ንኣብነት ናይ ግሎባል ዋርሚንግ ዝከላኸሉ ካርበን ሳክ ክገብር ዝኽእል ኣብ ዓብዪ ሕርሻ ፀሓያይ ክፅህ ዝኽእል ብሌዘር ባዕሉ ፀሓያይስ ኬሚካል ኒያ ነፍሰ ነርና ግን ብሌዘር ይቐትለን ነቲ ፀሓያይ ፈልዩ ማለት እዩ እና ናብኡ ደረጃ ስቲል ኣይበፃሕናን ኣምቢሽን እዩ ግን ሙከራታት ኣለዎ እዮም ቀደም ብካርቱን እዮም ዘርእዩና ዘለዉ ዝሕጂ ብነፃ ዘለዉ እንትን ማለት እዩ ስለዚ ጠጠው ዝብል ኣይኮነን ጠጠው ስለ ዘይብል ገዲፉና ስለ ንኸይድ ኣብዚ ሕጂ ዘለትና ናይ ዲጂታል ትራንስፎርሜሽን ዘበን ብፍላይ ኤአይ ሓቢርና ናይ ምጓዓዝ ግዴታ እዩ ዘለና ንምባል እዩ ክድመር ክቕነስ ከሎ ግን ካፍቲ ናይ ቴክኖሎጂ ማዕበል ከነምልጥ ስለ ዝኽእል ኣብ ማዕበሉ ጨዲድና ክንሓልፍ ክንክእል ኣለና እንፅሕና ክንሓልፍ ኢና እዩ ክቡራት ተመልከትና ዕላልና እናቐፅለ እዩ ምናልባት ምስ ክብሮም ንገብሮ ዘለና ፃንሒት ተመልከትና ሕዚ እውን ወቅዕና ይቕፅል ኣሎ ምናልባት እዚ ዲጂታል ትራንስፎርሜሽን ከየረጋገፅካ ናይ ሃገር ላዕላውነት ዝበሃል ወይም ድሕንነት ሃገር እውን ምርጋፅ ከምዘይ ይከኣል ኢኻ ትዕለን ነርካ ብዙሓት ሃገራት እዚ ናይ ባሕሪ በሪ ላዕላውነት ከረጋግፃሉ ወይም ድማ ናይ ባሕሪ ኩንና ባህጊ እውን ዝህልወን ካብቱ ናይ ቁጠባዊ ረብሑ ብተወሳኺ ናይ ድህንነት ከምኡ ድማ ናይ ዝተፈላለዩ ናይ ኢንፎርሜሽን ሓበሬታታት መራኸቢ እውን በቲ ናይ ባሕሪ መሰረት ገይሩ ዝሓልፍ ዝዝርጋሕ ብምዃኑ እዩ ስለዚ እዚ ቴክኖሎጂ እዚ ከይወነንካ ናይ ሃገር ላዕላውነት ይኹን ናይ ሃገር ድሕንነት ምርጋፅ ይከኣል ዶ ይከኣልን ህንብል ንኽእል ብጣዕሚ ጠንካራ መራሕቲ ዘለዎ ሃገር ኢትዮጵያ ትኹን ዋልማን ሃገር ኣብዚ ሕጂ ሰዓት እቲ ቀዳማይ ትኩረት ገይሮም ሰርሕዎ እዚ ናይ ዲጂታል ትራንስፎርሜሽን ተፈተወ ተፀልአ ማንም ሃገር ኣቲ እዩ ስማርትፎን ኣለና ስማርት ቲቪ ኣለና እዞም ኩሎም ነገራት እንድሕረሊና እዚ ናይ ስማርትፎን እና ስማርት ቲቪ ከዓ ብምንታይ ይሰርሕ ብኦፕቲክ ፋይበር ባሕርታት ተቋሪፁ ኢኹም ትብሎ ዘለኻ እሱ ጥራሕ ኣይኮነን እሱ እቲ ኦፕቲክ ፋይበር ናብ ዓድና ክበፅሕ ዝቆፃፀርዎ ካልኦት ዓድታት እዮም ቴክኖሎጂ ዝወነኑ ማለት እዩ ስለዚ ሉዓላውነትካ ንኽተውሕስ እንድሕር ደሊኻ በነገራችን ላይ ሉዓላውነት ዝበሃል ዝኾነ ቅርፂ መሬት ጥራሕ ኣይኮነን ሰብ ከምኡ ዝሓስብ እንተልዩ ክገርመኒ እዩ ብዙሕ ሉዓላውነትካ ናይ ፐርሰናል ሉዓላውነትካ ኣለካ ናይ ዓዲ ኣለካ ናይ ክብርኻ ሉዓላውነት ኣለካ ከም ሰብ ስለዚ እዞም ኩሎም ፕሮቴክት ንምግባር ዲፈንድ ንምግባር ጥራሕ ዘይኮነስ ምሻጥ ከምኡ ስኪል ዘለዎም ሰብ ሞያ ኣፍሪካ ንዓለም እንትን ናብ ወፃኢ ከይዶም ብክንደይ ወጪ ዝስልጥኑ ዝነበሩ ሰባት ምትራፍ እዩ ስለዚ እንዳፍታሕተይ ክምለስ ከለኹ ኣይከኣልን ኣብዚ ናይ ዲጂታል ዓለም ከነምልጥ ኣይንኽእልን ስለዚ እሱ ክንሰርሕ ልዕሊ ማንም ኣቐዲምና መንባርና እኮ ይተርፈና ኣነ ሕጂ ብዙሕ ይፀግመኒ ይኸውን እዩ ያው ሙሉእ ነገር ተማልአለ ይኮነን ግን ይነብር ኣለኹ ተነቢረ ከዓ እቲ ቴክኖሎጂ ክምሃሮ ግዴታ እዩ ማለት እዩ መንግስቱ እውን ዘይጋታቱ መንባሮም ይተረፈን ስለዚ ንኽነብሩ ከዓ ንመጻኢ ንኽነብሩ ናይ ግድን ቴክኖሎጂ ከተኣታቱ ንዘይጋታቱ ከምሕሮም ግዴታ ኣለዎ ኢለ ዝሓስብ ማለት ስለዚ ክነምልጥ ይንኽእል ትክክል ምናልባት ምስ እዚ ናይ ዳይናሚክ ካፓቢሊቲ ዝብልዎ ኣሎ ብዛዕባ እዚ ናይ ዲጂታል ትራንስፎርሜሽን ክረጋገፅ እንተኮይኑ ትካላት ወይም ድማ ዝኾነ ኦርጋናይዜሽን ቴክኖሎጂ ተጠቂሙ ወይም ቴክኖሎጂ ዘምፅኦ በብእዋኑ ዘማዕውሎ ክኾን ክኽእል ኣለዎ በብእዋኑ እውን ሓደሽቲ ምዕባለታት ከምፅእ ክኽእል ኣለዎ ክሓስብ ክኽእል ኣለዎ ክልወጥ ክኽእል ኣለዎ ዘለዎ ሃፍቲ ገነት ናብ ረብሓ ዘውዕለሉ መንገዲ ንኣብነት ኣብ ዓድና ዘለዎ ናይ ተፈጥሮ ሃፍቲ ክኾን ይኽእል እዩ ወይም ንሕና ነፍርዮም ፍርያታት
ቅድሚ ሕዚ ካብ ንገብሮም ዝነበርና ክቕየሩ ክኽእሉ ኣለዎም እዚ ቴክኖሎጂ ዘምፀልና ጸጋን ንምጥቃም ዘኽእል ስለዚ ትራንስፎርም ንምግባር ድልዋት ኢና ወይም ድማ ትራንስፎርም ክንገብር ብንኽእለሉ ልክ ዓቕሚ ኣለና እንድሕር ንብል ኮይና እቲ ናይ ዳይናሚክ ካፓቢሊቲ ናይ ሕዚ ዘሎ ብፍላይ ምስቲ ናይ ቅድም ተልዕሎ ዝነበርካ ናይ ስርዓተ ትምህርቲ ወይ ካሪክለም ዘለና ድልውነት ሕዘብ ባይታ ዘሎ ስኻ እውን መምህር ስለ ዝኾንካ እንታይ ይጎድል እንታይ ክውሰኽ ኣለዎ ከመይ ክመዓራር ኣለዎ ዝብል ከስከ ነልዕል ኣብ ትምህርቲ ቤት እውን ዘጋጥመካ ነገራት ተጓንፎታት ተሃልዮም ከምኡ ምስ ኤአይ ተታሒዙ ማለት ኣብ ትምህርቲ ቤት ያው ደጋግሜ ከም ዝበልክዎ ትምህርቲ ቤት ዘጋጠም እንትን ኤአይ ዲ ካልኦት ዲጂታል ኣማራፅታት ዘቕርበሎም ናይ ትምህርቲ ትሕዝቶን እቲ ብትራዲሽናል መምህራን ዝሰልጠና ትሕዝቶን ኣየናይ ይበልፆምሎ ብጣዕሚ ኣውትስታንዲንግ ዝገበሩ በተለይቶም ክመሃሩ ዝኽእሉ ብቲ ናይ ኤአይ ደረጃ ትምህርቲ ከተቕርበሎም ተዘይክኢልካ you are nothing ምንም ክድብሮም እቲ ትኽክለኛ ስሙዝ ዝኾነ ሪሌሽንሽፕ ዘይክህሉ ኽእል እቲ ካልኣይ ነገራት ከዓ ኣብ ትምህርቲ ቤት ጥራሕ ኣይኮነን ኣብ ሕድሕድ ሴክተር ሲ ኮንትሮል ዝግበር ስኪል ዘድልዮ ሞያ ዘድልዮ እንዳተመሓየሸ ዘሎ ናይ ዓለም ዳይናሚክስ እንታይ እዩ ዝደሊ ቀደም ንኣብነት ቀደም እንታይ እዩ ኢንዱስትሪያል ሪቮሉሽን ምናምን መፅዮ ነይሩ ኢንዱስትሪያል ሪቮሉሽን ዘን ማሽናት ዞም ዓበይቲ ማሽናት ምስ መፁ ቶም ብጉልበት ዝሰርሑ ዝነበሩ ሰራሕተኛታት ብጣዕሚ ተጨኒቆም በቃ ማሽን ተተኪእና ምናምን ኢሎም ብጣዕሚ ዓብይ ዝኾነ ኬዮስ እና ፀገም እዩ ነይሩ ግን እቲ ኢንዱስትሪያል ኢቮሉሽን ከዓ ሶም ባዕሎም ንምምሃር እቲ ኢንዱስትሪ ባዕሎም ክፈጥርዎ ብምግባር ዝሓሸ ዓለም እዩ ተፈጢሩ ምስቲ ናይ ቀደም ዝተጨማለቐ ዓለም ማዕረ ይኮነን ሕጂ እውን እቲ ኤአይ ዲ ቴክኖሎጂ ጠቕላላ እንዳተለዋወጠ ዝኸደሉ ሰዓት ስርዓተ ትምህርትና ንኣብነት ኬሚስትሪ ዘምህር መምህርስ ፐሪዮዲክ ለሚርስ እቲ ኣይረን ኣርገን እንታይ ከም ዝመስለ ይፈልጥን ቶም ኤሌመንት ዘምህሮም ወረቐት ጥራሕ ይፈልጦ ሕጂ ግን ናይ ቴክኖሎጂያት ሕድሕድ መሬት እቲ ዓይነት ኤሌመንት ከም ዘለዎ ኣብየናይ ዓይነት ኣካባቢ ወርቂ ከም ዘሎ ኣብየናይ ዓይነት ሳፋየር ከም ዘሎ ብሳተላይት ድዩ ዋላ ብንእሽተይ ዲቫይሳት ዲቴክት እናገበረ ይፍለጥዎ ብዓድና እውን እትዮም ብኡ ወርቂ ዝእልሹ ሰባት ኣለዎ እዮም ስለዚ እቲ ዓለም ዝጠልቦ ናይ ትምህርቲ ስርዓት ናብኡ ክንመፅእ ኣለና በነገራት ላይ ፍሽ ድሕሪ ተወሰነ ግዜ እቶም መደበኛ ዝኾኑ ናይ ሞያታት ኢልና ነኽብሮም ምናምን ተራ ክኾኑ እዮም ምክንያቱ ዓለምስ ብዲጂታላይዜሽን ትራንስፎርም ገይራ እቲ ዝምካሕ በዓል ሞያ ዝነበረስ ባዕሉ ምስ ኤአይ ተዘይላሚዱ ተራ ዝኾነሉ ዕድል ቀረባ እዩ እንደውም ጀሚሩ ግልገል እዩ ንኣብነት ኣብ ሓደ ቢሮታት ሲ ብጣዕሚ ንፋዓት ዝኾኑ ማናጀራት እንድሕር ኮይኑ ፀሓፍ ዘይከሉ ይኽእል ኩሉ ባዕሉ ኣናላይዝ ገይሩ የቕርበሉ ስለዚ እዚ ክብለካ ዝኽእል ምስኡ ዝጓዓዝ ክንቅየርስ ክንክእል ኣለና ተተሓሳስባ ክስራሕ ኣለዎ ኣብ ዓለም እንታይ ዝግበር ዘሎ ዋስ ጎይን ጎን ዝብል ግዴታ ፎከስ ክንገብር ኣለና ይብለካ ፍሽ ብኤአይ ዓርሱ ከብቅዕ ወይም ድማ ዓርሱ ክመሃር ዝኽእል ሓደ ዜጋ ኣብ ገፁ ኮፍ ኢሉ ክመሃር ወይ ክፈልጥ ዝደሊ ብፍላይ መሰረታዊ ዝበሃል ናይ ኤአይ ስኪል ወይም ክእለት ከመይ ክመሃር ይኽእል ኣነ እውን ሕጂ ናብቲ ሰባት ክርድኦም ዝኽእል እንታይ ትሰብሲ እንታይ ዓይነት ሰብ እዩ ንኣብነት ናይ ፈርኒቸር ሞያ ዘለዎ ሰብ እንድሕር ኮይኑ ናይ ፈርኒቸር ማለት ዝተፈላለዩ ፈርኒቸር ስራሕቲ እንዳ ዕንፀይቲ ዝሰርሕ ሰብ እንድሕር ኮይኑ እታ ብጣዕሚ ቤስት ኢሉ ዝሓስባ ወይ ኢንተርኔት ይርከባ ካሊእ ይርከባ እታ ዲዛይን ኣምፅኡ ብዛ ዓይነት ከለር ብዛ ዓይነት ዲዛይን ዕንፀይትታት ክሰርሕ እና ሰባት ሰርፕራይዝ ገብር ስለ ዝኽእል ኢሉ ሰለስተ መስመር ይፅሕፍ ኣብ ኢንተርኔት ኣትዩ ካብኡ መዓት ኣማራፂ ይቦ ማለት እዩ ዝተፈላለየ ዲዛይን ዝተፈላለየ ላይቲንግ ዘለዎ ይቦ ሳውፅኢታ ፎቶ ስኪል ኣብ ኢዱ ኣሎ እንትን እምበር ከምቲ ቀደም ኢንጂነራት ዝገብርዎ ክላሰር ሒዝካ ምኻድ የለን ትሰብ ከም ፍስሓ እንትን እንድሕር ኮይኑ ጋዜጠኛ እንድሕር ኮይኑ ከዓ ኦኬ እንታይ ዓይነት ፕሮግራም ገይረ ብዲጂታል ትራንስፎርሜሽንስ ተቋመይ ክዕብዮ ይኽእል ኢሉ እንድሕር ሓሲቡ
AI ኮይኖም ጋዜጠኛታት ጥራሕ ዘገልግሉ ለው ኣነ ሪከመንድ ክገብረካ ሰለስተ ኣርባዕተ ኣነ ዝፈልጥቶም ሰለስተ ኣርባዕተ ብር ካብኡ እንዳዕለውን ክህሉ እሳቶም በቃ ዝኾነ ጽሑፍ በትግሪ ቀደም እንግሊዘኛ ነይሩ እንግሊዘኛ መቃለካ ዝብል ኣተሓሳስባ ነይርና ኣነ ከጅምሮ ከለኹ ግን በቃ ትግርኛውን ኢስ ኦኬ ትግርኛ ጽሓፈሉ خبكاي بأمحارنيا صحفلو for your surprise جاز يدقاقم الله طعم إمبرس سلات قبرني كروان جاز اللي عليه دفترة كصحف كبل يخلي سلازي AI جاز وني فلتي السخن رئينا جاز بدنبي كاينتان لعلي كزارب يخلي ينتا خبلو زي يخلو معات نقرات بل يخلي أو مسوس عنا خارج كاس الزخال نالو تقشت اليوم صاقم لنا كرف تشيك نقبرنا خلينا سلازي او عندنا حاجه جاز تمليسو خمص نحر دلينا ياو اي تكنولوجي غيرنا تمرتيتا نكفتنا خلينا بحصيرو بالي حبراوي ميديا وي مز محبراوي مراخه معخنات نولم بي تطقيمهم ناي استفلالي سبات مسلنا تقوموا استفلالي دمصታት ዝጥቀሙሉ ለው እዚ ኔጌቲቭ ናይቲ ቴክኖሎጂ ኢምፓክት እዩ ብፍላይ ኣብ ኪነ ጥበብ كم ناوعل زغنا صلوا زحدري غزل عمنت أبزلهم قناتات نكيرس على ما يريح حياة خينك علقي الزبل يزبل ناي أي أنت تتقيمهم جن تدرفي بتعمي طعمي وقدمون نكيرس على ما طبب زي سجاب زي من طببي جن بتيجا زحش أنت نمهاب زكبر قراتات وين فتنات الله من الوقت زيت إن على تعوض عنده ويم على تعوض الوانايتي تكنولوجي كنولا نخلينا قد سب كفول يلو زخل قلنا له رخزي حدا كينة طبب ويم حدا فلوتات سبعة مسيخة كم زيلو توهيلو ليه ولا مالتيو سؤالنا تمسيخاس تناي ليبسين كون زناي زربون هو نخجت مجيرة مسرحوة تعتلو زي نمفلات نكملو مينس ويم كعا السلة أي سرحهم خانو نعم نسمع كهاتفو دليل هون نقدر تجيب ما يزول التراسي فلتر تراسي فلتر جن بكان تايرات جبر ديتكتس جبر له عندهم نمتى بقليلو زي بقليلو نمر الداخل مكر نعم نتس يوتيوب سرح اللوا يوتيوب بAI غيركا نورمال زرابات زرب بنورمال زرواها بنايو على خادم صغيركا سرح سلا يوتيوب ينا إذا برتاته أتي أوريجينال زخانة نايب على خاي زبرتاته بأي يخفليو جن نفس سبات ريكمند زجاورو بتنايب على خا أوريجينال دمت زخانة زبرتاته وي مثل تقييم كا دمت تغيروا لك كمان لذي سلا زين تاي جبر له مالسي يوتيوب ممكن بعلو يفولي أيناي AI أيناي بأي تسرع جن أفتدر في العلكانيركا أنا مفروس سلست أربعة قدم حمش عام قدمي 4 عامات صريح نير من جمرة خجيب مركله سنو AI جلز بهال أنت نيرو أنت يجن يتكلم عملت أرتيستات زخونو تصفح أرض يبلو أنتم AI سي موسيقى صراحتس بيلو أطفي وزولها سبعة أنا حنت مخرلتني نعم النت زخونا ايديا لهم بزعبه هاجر بزعبه فقرنيو بزعبه ما نقدر فدليم نتي اي يبومو زي ما يوصلهم ወይ ከዓ ይደርፈሎም ማለት እዩ ስለዚህ AI ዝደረፈሎም በተፈጥራው ድምጾም ገይሮም ፕራክቲስ ገይሮም ኣብ ሓጭር ግዜ ፕሮዲዩስ ገብሩ ኾሉ እዮም ግጥሙን ጽሕፍ እንዲዩ ግጥሚ ጽሕፈልካይ ትግጥሚ ብሱል ዝኾነ ሓሳባት ዘለዎ ግጥሚ ይበካይ ስለዚህ ትግጥሚ ንሽተ ቀየረ ቢሎም ናብ ናይ ባዕሎም ገይሮም ከድርፍዎ ይኽእሉ ተንብልጥታት ب3-4 ወርሒ ኣልበም ሙሉ ዝርግሑ ሰባት ከለም ባል ስለዘይደልምበር ተንብልጥታት በጣም ፌመስ ዝኾኑ ሰባት ተጠቀሙሉ እዮም ማለት ነው ስለዚህ ኢምፓክት ከህልዎ እዩ ንሽተ ተስፋ ዘቆርጥ ነገር ግን ስቲል ናይ ሰብ ስኪል እዩ ጋዜጠኛ ኮንካ እንድሕር ከም ጋዜጠኛ ተስርሐሉ ኢኻ ናትካ ስራሕ ናትካ ኤዲስ ግዴታ የለ እዩ ብጣዕሚ ዝገርም እዩ ከተልዕለለ ይኸለኻ ከዝስ ሓደ ናይ ኪነ ጥበብ በዓል ሞያ ወይ ሓደ ደራሳይ ወይ ሙዚቀኛ አርቲስት እንተኮይኑ በቴክኖሎጂ ተሐገዘ ገይሩስ ሓርሱ ከብቁዕሉ ተፈላለዩ ስራሕታት እውን ሒዝና ህዝብ ክመፀሉ ዝኽእል እቲ ቴክኖሎጂ ዝጥቀመሉ እንታይ እዩ እቶም ስራሕታት بدن بنمبسال استوسنا فيد استوسنا نت تكنولوجي هو كاو جن بناء على حزبهم وصلوا زخيل عدلات الله خمو غيرهم ونز تقوموا كم زلوا ملعل خيل كاخا
ምናልባት ዲጂታል ትራንስፎርሜሽን هنبل كلنا بزي AI ስራሕ ነገር አይኮነን ዲጂታል ትራንስፎርሜሽን ክንብል ከለና ምስ AI ዘለዎ ዝምድና ወይ ምትእሰር خنلعل دليه هو ዲጂታል ትራንስፎርሜሽን ክባሃል ከሎ ያው ዋና ሰንተር ፖይንቱ AI ግን ከዓ ሁሉም ናይ ዲጂታል ትራንስፎርሜሽን ስራሕትታሲ በAI ጥራሕ የሚሰርሑ ማለት ግን አይኮነን ናብነት ሎካል ኔትወርክ ጌርካ ዲጂታላይዝ ጌርካ የስራሕትካሲ ኢንተርኔት ምናልባት ናይ ሴኩሪቲ ተሰግድ ንሕር ኮይና ኢንተርኔቱ እንትን ጌርካ አፍታ ከባቢ ካፍታ ትምህርት ቤትካ ወይ ካፍታ ፋብሪካ ጥራሕ ንኽሰርሕ ጌርካ ሎካላይዝ ክትገብሮ ትኽእል ኢኻ ኣብ ዘድልየካ ሰዓት ከዓ ዝኾነ ዳታ ፊድ ክትገብሮ ንሕር ደሊኻ እቲ ኢንተርኔት እና AI ክተብረሃሉ ትኽእል ኢኻ ስለዚ እቲ ዋናነት ቀንዲ ክታፍታ መጀመርያ ከም ዝነገርኩኻ እቶም ኮምፒውተራት ተሓሹ ኮምፒውተራት ወይላ ብትናትካ ካምፓኒ ዓቕሚ ተሓሹ ኮምፒውተራት ኢንተርኔት እና ንዕኡ ሞያ ዘለው በዓል ሞያ ካብኡ AI እንድሕር ወሲኽካ ኣለኻ እንታይ ኢኻ ትገብር ዘለኻ ብጣዕሚ ዓብዪ ዝኾነ ስራሕ ብጣዕሚ ተፋጥን ኣለኻ ማለት እዩ ስራሕካ ኢኻ ተፋጥን ዘለኻ እቲ ንኣብነት ግራፍ ጌራ ትሰርሖ ነበረ ፀሓፊት እሱ ብሰከንድታት ይሰርሐልካ ኣሎ ካብኡ ካብዚ ጌርካ ፔስት ትገብሮ ማለት ስለዚ AI እንትንዩ AI እንታይ ብምንታይ ይጠቅም መስልካ ንኣብነት ላይብረሪ መጽሓፍ ጽሕፍ ሓደ ደራሲሲ ላይብረሪ ኸይዱ መዓት ሪኻ ይብሉ ፕሮፌሰራት ስድስኪላ ካብ ተኸይድካ እንደይ መጽሓፍቲ ሸልፍታት ኢቭን እቲ መጽሓፍ ንምግላጽ ዝወስደሎም ሰዓት ንምጽሒፎም ናብ ዲጂታል ንምቕያር ዝወስደሎም ሰዓት ያው you can imagine ትገብሮ ትኽእል ኢኻ ክትሓስቡ እሱ የለን لو ما أنت تايد لها أنا لو ما أنت بزعبا فابريكا ناي أوا ويكا ناي زخانة فابريكا ناي دوره فتية الكاك بروجكت دلي الكايوس صحفت بالكالو خلطة مسمر أبي تركب أبي تبيع بلا الكاته تملسه ماله أوكي أبي تبيع خراب حظ لا عينت دوره مقبل تاي كتقرب لهم كم زلكا تعين الشيء كم زلكا يلو كوف بيلمس ديزاينو يقمت الكام والدي ስለዚህ እዚ እንታይ ዝገብር ዘካዝ አማኻሪ በነገራችን ላይ ብዙ ሰዓት አማኻሪ ኦኬ ሚኒስተር እንኳን ከም ሌታ አማኻሪ ሉ ናይ ሓደ ካምፓኒ እንትን ምግባር ዝሕግዝዎ ሰባት ክቆፅር ንቡሪ ግን ቤስት አማኻሪ ኣብዛ ምክንያቱ ናይ ዓለም ኩሉ ብሬኒ ተሸኪሙ ዘሎ ነምባሊ ትክክል ስለዚ AI ጊዜ ጉልበት ድኻም ገንዘብ ዝቁጥብ ወይም ድማ ዘድሕን አሰራርሓ ዘዘብን ምናልባት እውን አገልግሎት ንምሃብ ዘኽእል ዞም ሰርቪስ ፕሮቫይደራት ዝበሃሉ ማለት እዩ ርሕቀት ከይዓገተካ ኣብ ዝኾነ እዋንን ኣብ ዝኾነ ቦታን ኣብ ዝኾነ ሰዓትን ኮይንካ ግልጋሎት ክትረኽበሉ ዝተኽእል መስርሕ ካብኡ ሓሊፍ ድማ ዝተለመዱ ብፍላይ ኣብ ኣፍሪካ ብዙሕ ግዜ እናሓምዮም ኩላትና ግዕዚና ዝበሃል አሰራርሓ ዘቕሪ መስርሕ እዩ ምናልባት እስኪ ብዛዕባ ዲጂታል ትራንስፎርሜሽን ብዛዕባ AI ክንውሎ ዝግበአና ዘይብልናዮ ነገር ኣነ እዚ ሓተትክዎ ካብቲ ሞያ ርሑቕ እየ ኩሮመይ ካብቲ ሞያ ኣብቲ ማእኸል ኢኻ ኣለኻ ስለዚ ብዛዕባ እዚ ዘልዕልናዮ ኣለና ልትብለኒ ክስካዕ ኸዚ ካብ ዘብጓዓናዮም ብጣዕሚ ኢምፕረስ ዝገብሩ ብጣዕሚ ኢንተረስቲንግ ዝኾነ ወግዒና ነውግዕ ፀኒሕና ክነልዕሎ ዝግበአና ነገር እንታይ ኣሎ ማለት AI ብምንታይ بخالي منقد كان العيل كان لينير كان تايديو AIC كن فلتو زلناس أو عالم دارجا بناس از بالس بكوس درجة هتري خلها دارجا بناس على إنترنت اللي نزوها بالنزل له مالت السجن من تاي كنا قيروا لنا مس AI integrate جبر زخيل حاجة عاوز خانة ناي داتا قات ناي داتا قات كلنا أسبوع تقريبا ها كاب security سجات ناس از خانة ኣብ ሕድ ሴክተራት ኢትዮጵያ ኩለን ክልላት ክትቀማሉ ምግባር እዩ ዩኒቨርሲቲ እውን ተኸፈተሉና ኣምቢሽኑ ከምኡ ይመስለኒ ማለት እዩ እሱ እንድሕር ተሰሪሑ እዩ ትክክለኛ ናይ ዲጂታል ትራንስፎርሜሽን ተባሂሉ ክፅዋዕ ዝኽእል ማለት እዩ እዚ ማለት ግን ኣብ ሕድ ቢሮ ኣብ ሕድ ካምፓኒ ብዲጂታል ትራንስፎርም ዝገበሩ የለውን ማለት ኣይኮነን ኣብዚ ሕጂ ሰዓት ብጣዕሚ ብዙሓት ኣለዉ እንደውም ናይ መንግስት ሴክተራት በሊጾም ብግሊ ማዓት ነገራት ዝሰርሑ ነገር ኣለዉ ንኣብነት ኦንላይን ትምህርቲ ቤት ዘለዎ 3-4 ይፈልጥ ያ ነው ባዕሊ ሳተፍ ስለዝነበርኩ ናይ እዚ
ናይ ፋን ባዕሉ ናይ ፋይዳ ኮንትሮል ዝግበር በኢትዮጵያውያን ሰብ ሞያ ይኸውን ዝኽእል ካሊ ናይዚ ፔመንት ሲስተም ማዓት URL ብዙሕ ነገራት ይስራሕሉ ዘሎ ማለት እዩ ስለዚ AI ደያኣቶ ሴክተር የለን ዘየፋጥኖ ስራሕ የለን AI ታሳልሰይቲ ነጥበይ ካብ AI ኣምሊጥና ኣብ ማንም ክንኣቶ ይንኽእልን ተመሊስና ናብ ፕሪሚቲቭ ሶሳይቲ ክንከይድ ተዘይኮይኑ ናብዚ ቅድመ ስልጣነ ዝነበረ ንሕና ከዓ መሰረት ናይ ስልጣነ ስለ ዝኾንና ቴክኖሎጂስ ተመሊሱ መጽኢና ስለ ዘሎ ዝዕድል እዚ ክንጥቀመሉ ይግባእ እዩ ዝብል ንኣብነት ግእዝ ከነልዕለሉ ንኽእል ኢና ንኣብነት ትምህርትና ከነዘምነሉ ንኽእል ኢና ኣብነት እዚ ናይ ግዕዚና ኣነ ብጣዕሚ ከምዚ ብቀላስ ብጣዕሚ ስለ ዘጽለአኒ እዚ ናይ ምቅርባል ነገር ማለት እዩ ኮራፕሽን ከዓ ቆርጽ እያ ሕርድ ማለት እዩ በተለይ ጥዕያ ሰባት ማናጀራት ኣብ ሕድ ሴክተር እንድሕር ተቐሚጦም መተንፈስ የብሎም እንቶም ኮራፕት ዝገብሩ ሰባት ማለት እዩ እና እዚ ክብል ይኽእል ሓንቲ ምክሪ ሓሳብ ክትበኒ ኢኻ ብዛዕባ ትምህርቲ ሓደ ወላዲ እንታይ ይብሉ ኣብ ቀረባ ግዜ ደቆም ዓበይቲ ዘዕበይዎም ኣለው ሓዚ ሓደ ወዶምስ ምስኦም ኮይኑ ዝመሃረሉ ህፃን ገና ቆልዓ እዩ ሕዝቲ መንእሰይ ኣብቲ ገዛ ዝተማልአ ቴክኖሎጂ ናይ ኮምፒተር ስልኪ እዞም ስማርትፎናት ዘለዎ እዩ እቲ ናይ ምጽናዕ ተኽእሉ ቀደም ካብ 50-70 ከባቢ ዝነበሮ ናይ ምጽናዕ ተኽእሉ ነይሩ ወረቐት ናይ ምንባብ ሕዚ እቲ ዋና ሽኻሉ ገይሩ ዘሎ ብቴክኖሎጂ ኣብኡ ኣብቲ ናይ ዘለዎ ቪድዮታት ምርኣይ ኣብ ናይ AI ኣብ ናይ ቴክኖሎጂ የዘውትር ሕዚ እቲ ትምህርቲ ከይጉዳእስ እንታይ ክገብረለን እዚ ዘመን ለምፅኦ ጉዳይ ገለ ኢሎም ኣለዉ ሶ ናብ ፅቡቕ ነገር ንምቕያር እንታይ ክገብርዎም ኣለዉ ምስ ተሓሒዝካ ዓንቶ ክተልዕል ከለኻ ኣብዚኣትዎ ሴክተር የለን AI ወይም ከዓ ዲጂታል ስራሕታት ዲጂታል መስርሕ ክንብል ከለና ንኣብነት ኳ ሎሚ ዓመት እንተሪእና ሃገራዊ እዚ ሓፈሻዊ መረፃ ክካየድ ተኮይኑስ ኣብ ኣዲስ ኣበባ ብዲጂታል ክኸውን እዩ ገይርዎ ኣሎ ዝኾነ መራፂ ከዚ ካብ ወረቐት ነፃ እዩ ታ ካርድ ጥራሕ ሙሳር ተዘይኮይና መረፃ ካርድ ሙሳር ተዘይኮይና መረፃ ዝመርፅ ሰብ ኣብ ገጽ ኮይኑ እውን ብዲጂታል ዓርሱ ክምዝገብ ይኽእል እዩ ኣይኮነን እቲ ዲጂታል ኣይፈልጦን የለመድኩዎን ኢሉ ተኸይዱ ናብቲ ናይ ጣብያታት መረፃ ምዝገባ ዝካየደሎም እውን ተኸይዱ ብስማርትፎን ወይም ከዓ ብታብሌት ኦንላይን እዩ ዝምዝገብ ሶ ሕዚ ፎቶና ፀላእና ላብቲ ስርዓት ላብዚ ናይ ቴክኖሎጂ እናኣተና ኢና ምስቲ ትምህርቲ ተሓሒዝካ ግን ከመይ ላብ ፅቡቕ ነገር ክጥቀምሉ ይኽእሉ ዝብል ሓፂር መልእኽቲ ታሊካ ትወዶም ዝበልካ እዩ ማለት ሓሪፍ ኬዝ ስታዲ እንዲ ቆንጆ እዩ እና እንታይ እዮም ገብሩ ዘሎ በነገራችን ላይ ተምሃሮ ካዋና ብዕድመ ስለ ዝነኣሱ ራእዮም ዘቐምጥዎ ነገር የብሎምን ማለት ይኮነን ዓለም ካዋና ንላዕለ ቀዲሞም ናይ ምርኣይ እንትን ኣለዎ ምክንያቱ ዘመናውያን ንሕና ሕጂ ሞያናስ ወለድና እዮም ዝውስኑልና ነይሮም ቀደም ዶክተር ክትኮን ለካ መምህር ክትኮን ለካ ምናምን ኢሎም ማለት እዩ ሕጂ ግን ዶክተር ሙኻን መምህር ሙኻን ኦፍ ኮርስ ከድሊ እዩ ነገር ግን ብዲጂታል ዓለም ከዓ ኣየናይ እቲ ብጣዕሚ ዘዋፅእ ዝብል ከዓ ይሓስቡ እዮም ማለት እዩ ስለዚ ሓደ እታ ቀዲመ ዝበልኩኻ ብስሕተት ከይትርደኒ እታ እቲ ዝመሃሮ ትምህርትታት ዲዛይን ተገይሩ ናብ ሞባይሉ ናብ ዲስክቶፕ ናብ ሕድሕድ ናፍቶ ዘለዎ ማተርያል ክመፀሉ ክኽእል ኣለዎ ዝተፈላለዩ AI ዘመሩ ኢንተርቴይን እንዳገበሩ ኣብነት ጌም እንዲ ዝፃወት ብጌም ትምህርቲ ኣለዩ ኣነ ዝሰርሑ ማለት እዩ ትምህርቲ ኮይኑስ ጌም ማለት እዩ ከምኡ ኮንታክት ገይሮም እቶም ኣቦ ትምህርቲ ክፈቱ ክገብርዎ ይኽእሉ እዩ ዓብዪ እንድሕር ኮይኑ ግን እቲ ካሪኩለም እዩ ንኣብነት ኢንጂነሪንግ ኢልካስ እንድሕር ምስ AI ቴክኖሎጂ ምስ ኮምፒቲንግ ዝተተሓሓዘ ስኪል ሃልይዎም ኣብ ዓለም ተወዳዳሪ ክኾኑ ዘይኽእሉ እንድሕር ሴንስ ዝገብሩ ኮይኖም ትምህርቲ ዘይክደሉ ይኽእሉ ዳስ ዋይ ኣነ ካሪኩለምና ምስ ናይ ዓለም እንትን ዲዛይን ገይሩ ኢንተግሬት ክገብር ኣለዉ ኢለ ዝምግት ዘለኹ ማለት እዩ ስለዚ ግልፂ ንምግባር ሓደ ምስቲ ዝመፅእ ዘሎ ዓለም ቀዲሞም ናቶም ተምሃሮ ይርድኦም ሴንስ ይገብርዎ ስለ ዘለው ምስኡ ዝተተሓዘ ነገር ክመሃሩ ከም ዘለዎም ሪከመንድ ምግባር እዩ ንኣብነት ርግፀኛ ናይ ወዲ AI ኤክስፐርት ኢኻ ክትከውን ዘለካ ሳይበር ሴኩሪቲ ሰሪሕካ ንኢትዮጵያ ወይ ከዓ ንጠቕላላ ኣፍሪካ ከተድሕን ከምኡ ዓይነት ክትመሃር ኣለካ ገለታት ኢሎም ሞቲቬት ዝገብርዎ እንድሕር ኮይኖም ትምህርቲ ይፀልል
إذا ناي عنده زول كان ناي بريدكتبل طرح تماهر كان أجزاء متون تحركينا كن رزا سلك زي على بيل جبراي ولا كس شو الناس سلزي هذا ديجيتال تمرتنا بموبايله نامت قال كع تعلم المسؤول كاريكولم مسؤول تحيزنا كان التحز خنك انت خيلنا مفتوح قوي نبر ولدي كابز زبلص بطعمه انا ونبع علي ولاد سلازلوني كنت شجريناين عاوز دم هنزازم لما انتي ጋሻይ ክብሮም ጸጋይ መምህር ባዓለሙያ ቴክኖሎጂ ኣዝየ ዘመስግን ኣብዚ ኣብ ስቱዲዮና መጺኻ ጽቡቕ ዕላል ጌርና ብፍላይ ምስ ቴክኖሎጂ ምስ ኤአይ ተታሒዙ ድማ ሓድሽቲ ሓበሬታታት እውን ተመልከትና ረኺቦም እዮም ኢለ ተስፋ ይገብር ብቐጻልነት እውን እዚ ምስቲ ዘመን ዝኸይድ ትምህርቲ ምስ ዘመን ዝኸድ ሓበሬታ እናረኸብካ ንምኻድ እንተወለዶ እውን ሓበሬታ ንምቕባል ተኸታታላይ ብቐጻልነት እውን ሽኽም ትብለኒ ተስፋ ይገብር ጸገም የለን ብደስታ ናይ ሓባር ዓላማና كبرت هذا اللي بسم تملكت عزيز مسكن كبرات تملكتنا علالنا مس كبرم تسجاج نورنا صانحي تابزي زازمنا لنا نسخاتمون اب جزاهم اب مسكو تلفزيونكم بوينكم تحسابنا نالعلكم زاتخم لغوركم لو خزون بغصالنت زاتخم تقوروا له تسفا ناغوركو اوزي كنفليكم في السهم وراحتو نيره مدب ممراح سناي